ካባና ንላዕሊ ንሳ እያ ፌመስ ፍልጥቲ ኮይና። ስለምንታይ እያ ተዳልያ ድያ ከምኡ መፅያ ገለ ሕጂ እውን ኣነ ዝፈልጦ የብለይን፣ ግን ክረኽበኪ እየ ክሓተኪ ኣብዚ እዋን እዚ። ሽመይ ባርናባስ መብራህቱ ክብሮም ይኣክል ድዩ ክሰዓቡ? ከምኡ እዩ ሽመይ። ሕጂ ዘለኹሉ ቦታ ኡጋንዳ ካምፓላ ንመጀመርያ ግዜ መፅየ ዘለኹ። እዚ ጥዑም ዓዲ፣ ፅቡቕ ንፋስ። መምፅኤይ ምኽንያት ከዓ ናይ እቲ ናተይ ሞያ ሙዚቃ እየ ተማሂረ። ካብ ብንእስነተይ ዝጀመርክዎ ሞያ እዩ። ደሓር ግን ብትምህርቲ ከዓ ከም ሞያ ዝሓዝኩሉ ዓውዲ እዩ። ኣብ ፊንላንድ እየ ተማሂረ። ኣብኡ ትምህርተይ ወዲኤ ዳርጋ ኩሉ ግዜ እንታይ እየ ዝብል፣ ከም ሓደ ንእሽተይ ጀማሪ መንእሰይ ናብ ፊንላንድ ኣትየሲ ኣብኡ እየ ሰብኣይ ኮይነ። ስለዚ እቲ ኣገዳሲ ህይወት ኣብ ህይወተይ ዘሕለፍክዎ ኣብኡ እዩ ነይሩ። ኣብ ካልእ ከዓ ደይኮነ ኣብ ትምህርትን ኣብ ቁም ነገርን ኣብ ናይ ሙዚቃ ዓውዲ ማለት እዩ። ስለዚ በዚ ትምህርተይ ምስ ወዳእኹ እውን ኣብኡ እየ ቀፂለ ከም መምህር ኮይነ ከም ሲንገር ብትግርኛ ሕጂ ክትርጉሞ ስለ ዘፀግመኒ እየ እምበር ብትግርኛ ክዛረብ እየ ዝደሊ። ካልእ ቋንቋ ከይሓወስኩ ግን ዘማሪ እንተ ደኣ ኢለ ካልእ እዩ፣ እቲ ደራፊ እንተ ኢለ ከዓ ካልእ እዩ። ስለዚ ሲንገር ኮይነ ክብል ከለኹ ናይ ኦፔራ እየ ፐርፎርም ዝገብር። ሊደር ዝበሃል እውን ኣሎ፣ ናይ ክላሲክ ቅዲ ስታይል ናይ ሙዚቃ ኣብኡ ኣብቲ ዓውዲ እቲ ከም ባሪቶን እዩ እቲ ናተይ መፀውዒ ማለት እዩ። ብኸምኡ እየ ኣብቲ ሞያ ሰሪሐ። ብኸምኡ እየ ከዓ ዝምህር ነይረ። ማዕረ ማዕሪኡ ግን እቲ ፖፕ ኤንድ ጃዝ ዝበሃል ቅዲ እውን ኣብኡ እውን ከም መምህር ኮይነ ሰሪሐ ፊንላንድ ማለት እዩ። ስለዚ እቲ ዝተምሃርኩሉ ዓውዲ ኣብ ፊንላንድ ከዓ ናይ ሚውዚክ ዳይሬክተር እዩ ዝብል። ንሱ እንታይ ማለት እዩ? ብዝሕ ዝበለ ኣብ ውሽጢ ሙዚቃ ከሎሲ፣ ሙዚቃ ሰፊሕ እዩ ብጣዕሚ፣ ግን ብዝሕ ዝበለ ክእለት ኢኻ ተጥሪ ኣብቲ ዓውዲ እቲ ወይ ኣብቲ ዲፓርትመንት እቲ። እንታይ ማለት እዩ? ሓደ ሜጀር ኢንስትሩመንት ኣለካ፣ እሱ ሕጂ ቮካል ነይሩ ናተይ ማለት እዩ። ማይነር፣ ፈርስት ማይነር ፒያኖ ነይሩ፣ ሰከንድ ማይነር ጊታር፣ ድራምስ፣ ቤዝ ጊታር፣ ኳየር ኮንዳክቲንግ፣ ባንድ ምምስራትን ምምዕባልን ዝብል ስፍሕ ዝበለ ትምህርቲ እየ ተማሂረ። ግን ካብ መጀመርያ እውን ከምኡ እዩ ነይሩ እቲ ናተይ ተገዳስነት። ኣብ ብዙሕ ጠብለቕ ጠብለቕ እየ ዝብል ነይረ ክብል ከኣል። ስለዚ ብከምዚ ዝጀመርክዎ ወይ ከዓ ዝቐፀልክዎ ሞያ ድሓር ናብ ኤርትራ ከዓ መፅየ ብኡ ቀፂለ ማለት እዩ። ሕጂ እውን ኣብዚ ሕጂ እዋን ናብ ፊንላንድ ተመሊሰ ኣለኹ። በቲ ሞያ እቲ ከዓ ይቕፅል ኣለኹ ማለት እዩ። ካብ ፊንላንድ ከዓ ናብ ኡጋንዳ መፅየ ኣለኹ። ናብ ኡጋንዳ ከዓ በቲ ሞያተይ እየ መፅየ ዘለኹ ብሕፅር ዝበለ መገዲ። ኣነ ይዝክሮ እየ ካብ ፊንላንድ ንኤርትራ ምስ መፃኹ ሓንቲ ናይ ቤት ትምህርቲ ሙዚቃ ኣብኡ ጀሚረ። ፅቡቕ ከይዳ። ስለዚ ብዙሕ ፍሉጥ እውን ኣይነበርኩን። እቲ ዝሰርሖ ዝነበርኩ ስራሕሲ ውሱን ድሩት እዩ ነይሩ ክብል እኽእል እየ። ከም ዝብለካ ከዓ ኣነ ከምዚ ኣነ ከምዚ ኣይበሃልን እዩ። ኣነ ፊንላንድ ተማሂረ ይሂባ ከምዚ ዲግሪ ገይረ ይሂባ እዚ ገይረ ኣብ ከምዚ ሰሪሐ ኣይትብልን ኢኻ። ጥራሕ ከም ትሕትና ጌርካ ከም ሓደ ጠፊኡ ዝነበረ ሰብ እሞ ናብ ሃገሩ ተመሊሱ ምስ ህዝቡ ኮይኑ ምስ መንእሰያቱ ኮይኑ እቲ ዘለዎ ቀሲምዎ ዝመፀ ትምህርቲ ብትሕትናን ብዘይትዕቢትን ከም ኣካል ናይቲ ሕብረተሰብ ኮይኑ ክሰርሕ እዚ ተበግሶ ናተይ ነይሩ። ከምኡ ሳላ ዝገበርኩ እየ ከዓ ዝብል ኣነ። እቲ ክሰርሖ ዝደሊ ነገርሲ ኣብ ነዊሕ ተመጢጡ ኣብ ነዊሕ ግዜ ክሰርሖ ክኢለ። ብሕጂ ክሰርሖ ዝግብኣኒ ብዙሕ ነገር ኣሎ፣ ግን ክሳዕ ሕጂ በፂሐዮ ዘለኹ ብከምዚ ስለ ዝኸድኩ እየ ዝብል። ስለዚ እንታይ ሰሪሕካ ንዝብል ሕቶ እቲ ዝዓበየ ነገር ዝብሎ ኣነ፣ ኣነ እቲ ሜጀር ናተይ ቀንዲ ናይ ኦፔራ ዘማራይ እዩ። ከምኡ ክብለኪ ከለኹ ኸዓ፣ ኣብቲ ዓዱ ዓቲበ ደሰራሕኩሉን ዝተፈለጥኩሉን ማለት እዩ ፊንላንድ። ሕጂ ደረጃታት ኣለዎ። ደረጃኻ ስርዓዮ ተልክኒ ኣብ ጽቡቕ ኩነታት እየ ዝርከብ ነይረ። ሕጂ እውን ኣብቲ ጽቡቕ ኩነታት እየ ዘለኹ ፊንላንድ ማለት እዩ። ኣብቲ ዓውዲ እቲ ዓቲበ ስለ ዝሓሰብክዎ ነዊሕ ዓመታት። ሕጂ ናብ ኤርትራ ምስ ተመለስኩ እውን፣ ኣብ ሓደ ኣጋጣሚ ኣብ ኤሪትሮ ጀርመን ዝበሃል ቦታ ኣሎ። ናይ ኤርትራውያንን ጀርመናውያን፣ ካብ ጀርመን ዝተመልሱ ኤርትራውያን፣ ማሕበረሰብ ክትብሎ ትኽእል ኢኻ። ኣብኡ ሓደ ምርኢት ነይሩ። ስለዚ እቲ ምርኢት ከም ሓደ ንእሽተይ ጋሻ ኮይነ ሓንቲ ናይ ጀርመን ሊደር ኣቕሪበ፣ ሓንቲ ድርሰት ማለት እዩ። ሕጂ እቲ መጀመርያ ዝሰምዓኒ ሕብረተሰባዊ፣ ዋእ፣ እንታይ ደኣ እዩ እዚ ደኣ? ጥዑይ ድዩ ጽሉል ገለ? እንታይ ዓይነት ድምጺ ደኣ እዩ? እቶም ኣብኡ ዝነበሩ ኤውሮጳውያን ገለ ስለ ዝፈልጥዎ ጸገም ኣይነበሮን። ገሊኡ ኸኣ ክስታይ ሒዝዎ፣ እንታይ ዓይነት ደኣ እዩ እዚ ኢሉሲ ዝያዳ ክፈልጥ ደልዩ። ካብኣቶም ሓደ ሽዑ መን እዩ ነይሩ? ዘምህረት ዮሃንስ እዩ ነይሩ። ኣብዚ ሕጂ እዋን ናይ ምርምርን ስነዳን ሓላፊ ዘሎ፣ ኣብቲ ሽዑ እዋን ከኣ ባህላዊ ጉዳያት፣ I think ሓላፊ ነይሩ። ሕጂ ምስ ሰምዓኒ ንሱ፣ ተመሲጡ ማለትሲ፣ ጽቡቕ ናይ ሙዚቃ ርድኢት ኣለዎ። ሕጂ ረኺብኒ ማለት እዩ። ዋእ፣ ሕጂ በዓል ናጽነት መጽእ ኣሎ ብኤርትራ እሞ፣ ኣብኡሲ ሃገራዊ መዝሙር ተቕርብ እንታይ ይመስለካ ኢሉ። ተሓጎስኩ፣ of course። ስለዚ እዚ ክእለት እዚ ሒዝካሲ ገለ ኢሉኒ። በዚ ምኽንያት ከኣ መስለኒ 98 ሃገራዊ መዝሙር ኣብ ስታድዩም ኣቕሪበ፣ በቲ ቅድቲ ማለት እዩ። ስለዚ ካብዛ እዋን እዚኣ ኣትሒዛ ኣብቲ ዓድና፣ ናይ ኦፔራ ኣዘማምራ መጽዩ ማለት እዩ። እዚ እቲ ዝዓበየ ነገር እዩ ንዓይ። ሕጂ ብዙሕ ሰብ እንታይ ይርድኦ? ኦፔራ ንዓና እንታይ ይብጽሓና? እዚ ናይ ጸዓዱ ዶ ኣይኮነን? መን ሂብዎም? ኣይኮነን። ናይ ኩሉ እዩ። ሙዚቃ ዓለም ለኻዊ ናይ ኩሉ ዓለም እዩ። ከምኡ እየ ዝብል ኩሉ ግዜ። ዋላ ደቂ ሰባት እውን እኳ መበቆሎም ኣበይ ድዩ? ኣብ ኣፍሪቃ እኳ እዩ። ካብኡ እኳ እዩ ኩሉ ህዝቢ ፋሕ ኢሉ። ስለዚ እዚ ናትካ፣ እዚ ናትካ፣ እዚ ናትካ ኢልካ እንድሕር ኣጸጊዕካሉ ንስኻ ጥራሕ ኢድካ ትተርፍ ማለት እዩ። ስለዚ ይብጽሓና እዩ ንሱ። ነቲ ናህና ስራሕ እውን ብኸምኡ መገዲ እንተ ደኣ ናብ ዓለም ኣቕሪብናዮ፣ ተፈላጥነት ንረክብ። ተውህቦ ከኣ ኣብቲ መንእሰይ ናህና ስለ ዘሎ፣ እዚ ዘሎ ተውህቦ ከመይ ጌርና ብዝተፈላለየ ኩርናዓት ኣማዕቢልና፣ ንጥቕምና ናብ ረብሓና ነውዕሎ። ሙዚቃ ሰፊሕ እዩ። ያታዊ ባህልና ኣሎ፣ ክዕቀብ ዝግብኦ። ካብ ጓይላ ኣትሒዝካ፣ ናይ ኩለን ብሄራትና ማለት እዩ። ዝተፈላለየ ጓይላታት እውን ኣሎ ኣብቲ ባህላዊ መዳይ። ደሓር ኣብ ዘመናዊ ሙዚቃ ተመርኣ መጺኻ ከኣ ኣብ ሱሳታት ቅድሚኡ እውን ዝጀመረ ብበዓል ማታኣ፣ ዝጀመረ ዘመናዊ ሙዚቃ እውን ኣሎ ኣብቲ ባህላዊ ሙዚቃ ናህና ተመርኲሱ ዝኸደ። ከምኡ እንዳበለሲ እንዳተለዋወጠ ምስቲ ግዜ፣ እንዳማዕበለ ዝመጸ ነገር እዩ። ስለዚ ሓደ ካብኡ ከኣ እዚ ዝብለኪ ዘለኹ እዩ። ስለዚ ብዚ ዓውዲ እዚ ዝሰራሕክዎ፣ ኣብ ጽርግያ ክኸይድ ከለኹ እቶም መንእሰያት ኣፎም ከፊቶም ኢሎም ጽውዑኒ ገለ ብዙሕ ነገራት ነይሩ እቲ መጀመርያ። ስለዚ ሓደ ነገር ሓድሽ ነገር ተኣታትዩ። ባርናባስ ከኣ ዝያዳ ብኸምኡ እዩ ዝፍለጥ ማለት እዩ። ምስኡ ተኣሳሲራ ሽዑ እታ ሰላም ጓል ኤርትራ ትብል መዝሙር መጽያ። ሕጂ ኣብዚ እዋን እዚ ከመይ ኣሎ እንተ ደኣ ኢልካ፣ እቲ መሰረታዊ ዝኾነ ናይ ኣደራርፋ ስርዓት ናብ ኩሉ ሓደ እዩ። ኣብ ኣተናፍሳ እዩ ዝጅምር። እቲ ድምፂ ኣብ ቮካል ኮርድስ ወይ ከዓ ናይ ድምፂ ሳፁን እዩ ዝፍጠር። ደሓር ኢኻ ሕብርታት ቀያይርካ ናብ ዝተፈላለየ ቅዲ ትጠዋውዮ ማለት እዩ። ስለዚ በዚ መገዲ እዚ ኣብቲ ዘመናዊ ሙዚቃ ናህና ይኹን ኣብቲ ያታዊ ሙዚቃ ይኹን ኣብቲ ክላሲክ ዝብለኪ ዘለኹ ይኹን ኦፔራ ዝተማህሩ እውን ኣለዉ መንእሰያት ሓያላት ከም በዓል ቤንሁር ሞሳዝጊ ኣብ ኣሜሪካ ዘሎ ሕጂ ናይ ኦፔራ በቲ ዓውዲ እቲ ዝቕጽል ዘሎ፣ ካብቶም ምሳይ ዝጀመሩ ማለት እዩ። ካልኦት እውን ብዙሓት ኣለዉ። ስለዚ፣ ኣነ ኸዓ ንገዛእ ርእሰይ ማዕረ ማዕረ እዚ ኸዓ ብዙሕ ነገር ተማሂረ ማለት እዩ። ዲግሪ ሰቒለ ኣብ ኤርትራ በቲ ባህላዊ ሙዚቃ ናህና። ስለዚ ብኹሉ መዳያቱ ክሪኦ ከለኹ ኣነ ኸሲበ፣ እቲ ኣነ ኣብ ውሽጠይ ዝነበረኒ ኸዓ ብዘይ ቃል ዓለም ክህብ ፈቲነ ማለት እዩ ንመንእሰያት። ክሳዕ ሕጂ እውን ከምኡ እዩ እቲ ናተይ ዕላማ። ብፍቕሪ ናይዛ ጓል ማሲነ ከይደሊን ከይረኽባ ሲነ። መጀመርያ ገንዘብ ኣይሰርዕን እየ። መጀመርያ እቲ ዘለኒ ሞያ ከመይ ገይሩ ክዓቢ ይኽእል? ንሽመይ ከጸውዕ ደይኮንኩሲ፣ ንስለቲ ተውህቦ ዘሎ፣ ኣብቲ ሃገርና ዘሎ ተውህቦ፣ ሕጂ በቲ ናተይ ዓውዲ ኸዓ ኣብቲ ሙዚቃ ማለት እዩ። ኣብ ሙዚቃ ኸዓ ኣብቲ ናይ ቮካል ስራሕ ማለት እዩ። ከመይ ገይረ እቲ ኣነ ዝፈልጦ ናብቶም ካልኦት ከብጽሖ ክእል? ብሓባር ኮይንና ኸዓ ከመይ ገይርና ሓደ ዕዉት ስራሕ ክንሰርሕ ንኽእል? እዚ እዩ። ስለዚ ብሕጽር ዝበለ መገዲ እዝን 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 ገይረ፣ ከምዚ ገይረ ክብል ብዙሕ ኣይከመዓርገለይን እዩ፣ ግን ነቲ ግዜ ኢና ንገድፎ ንዕኡ። ግን ናይ በዓል ሽንግርዋ ኣሎ፣ ንኣብነት ብዙሕ ሰብ ዝፈልጦ ማለት እዩ። ኣብ 2007 ዝጀመረ ሄይልካ ካብ መሰረቱ ዝጀመረ ኣብኡ ነይረ ማለት እዩ። ካብ መጀመርያ ኣትሒዝካ ካልእ ናይ ኳየር ስራሓት፣ ኣስመራ ኳየር ትበሃል፣ 5 ዓመት ካብ ህፃናት ጀሚረ ዝጀመርኩዋ ኳየር ኣብ ፅቡቅ ኩነታት ትርከብ። ኣብ ዝሓለፈ ግዜ ኮንሰርት ጌርና ነርና። ፅቡቅ ኮንሰርት ናይ ትሽዓተ ብሄራት ኣብ ሲኔማ ሮማ ንምጥቃስ ዝኣክል። ሳውንድ ኦፍ ኦኣሲስ ትበሃል ጉጅለ ኣላ፣ ሓያላት ናይ ቫዮሊን፣ ናይ ፒያኖ፣ ናይ ደረፍቲ ጉጅለ ዝሓዘት። ኣብዚ ካልእ እውን ብዙሕ ነገራት ኣሎ፣ ግን ካብቲ ዝተገብረስ ብሕጂ ክግበር ዝኽእል ስለ ዝበዝሕ እቲ ምዝርዛሩ ብዙሕ ብኸምዚ ዝተዓጸነ ይሓይሽ ይብል ኣነ። ሙዚቃ ብሓፈሽኡ ኣብ ኤርትራ ሓደ ካብ መሰረቱ ኣትሒዝካ ኣብ ኣርባዓታት ዋላ እንድሕር ጀሚርና መጽሓፍቲ ከንብብ ከለኹ ሓያላት ሙዚቀኛታት ነይሮም ኣብቲ እዋን እቲ። ከም መምሃራን ኮይኖም እቲ ኩነታት ኩሉ ግዜ ንዓና ንኤርትራውያን ጸገማት ፈጥረልና ነይሩ እዩ። ፖለቲካሊ ካብ ሽዑታት ኣትሒዝካ፣ ቅድሚኡ እውን ኣትሒዝካ ብዙሓት ተገዚኣ እያ ኤርትራ። ብሰንኪ እቲ ናይ ዘለዋ ጸጋታት ክኸውን ይኽእል። ካብ በዓል ቱርክ ኣትሒዝካ ብዙሕ እቲ ታሪኽ ሕጂ ብኡ ክኣቱ ይደልን እየ። ኣብ ምንታይ እየ ግን ክመጽእ ደልየ? ካብ ሽዑ ኣትሒዝካሲ ኣነ ዝዝክሮም ሓዎም ንወልደኣብ ወልደማርያም፣ ሕጂ ሽሞም ኣይሓዝክዎምን ኣለኹ። ሓደ ክኢላ ናይ ቫዮሊን ክኢላ ነይሮም ኣብቲ ግዜ እቲ። ኮንሰርት ይገብሩ ነይሮም፣ ምርኢት ብቫዮሊን የርእዩ ነይሮም ኣብ ሲኔማ ኣዝማራ። ኣብ መጽሓፍ ዘንበብክዎ እዩ እምበር ሽዑ ኣይነበርኩን ኣነ። ኣብ ዓበይቲ ስራሓት ዝስራሕ ነይሩ ብኤርትራውያን ሰብ እየ። ካብኡ ደሓር እቲ ኩነታት ጥጡሕ ስለ ዘይነበረ ጥልያን ወሲዶም ንዓዲ ጥልያን ክወስድዎም ደልዮም፣ ኣብኡ ከስርሕዎም። በቲ ኸዓ ሃይለ ስላሴ ኸዓ ንኢትዮጵያ ክወስዶም ደልዩ፣ ኣብኡ ከስርሖም። ተማናጠል ረኣየ እሞ። And then finally ግን ሃይለ ስላሴ ንኢትዮጵያ ከም ዝኸይድ ኮይኖም፣ ዓቢ ናይ መምህር ሙዚቃ ኮይኖም ኣብ ኣዲስ ኣበባ ድዩ ኣብ ኣሰላ፣ ብልክዕ ሕጂ ከይጋገ ኣብቲ ታሪኽ፣ መምህር ነይሮም። በዓል ሻለቃ ግርማይ፣ እዞም ኩሎም ደረፍቲ ብኢትዮጵያ ዜማታት ጽሒፎም ደረፍቲ ዝገበርዎም፣ በዓል ሰላም ስዩም ክጥቀሱ ክእሉ ብዙሕ እዩ፣ ነዊሕ እዩ። ሕጂ እንታይ እየ ክብል ደልየ፣ ኣብ እንታይ እየ ክመጽእ ደልየ? እቲ ተውህቦ፣ ሕጂ ብዛዕባ ኤርትራ ንዛረብ ስለ ዘለና ማለት እዩ። ኩሉ ነናቱ ታሪኽ ኣለዎ። ተውህቦ ኣብ ኤርትራ ዘሎ፣ ኤርትራውያን ዘሎ ኣብ ሙዚቃ ጥራሕ ዘይኮነ ኣብ ሰፊሕ ዓውዲ። ሕጂ ብዚ ኡጋንዳ ምስ መጻኹ ከነዕልል ጸኒሕና፣ ከም ኤርትራዊ መጠን ኣብዚ ዝሰርሖ ዘሎ ክሪኦ ከለኹ ብጣዕሚ ዝድነቕ እዩ። ዝኾነ ሰብ ክገብሮ ዘይክእል ነገር እዩ። ኣቃሊልና ክንሪኦ ይግባኣና። ኣብቲ ሙዚቃ እውን ከምኡ። ኣብዚ ብኤርትራ ዝጸናሕኩሉ ሰዓታት ክሪኦ ከለኹ፣ እቶም መንእሰያት፣ እቶም ህጻናት ዘለዎም ተውህቦሲ ኩሉ ግዜ ምስ ምንታይ እየ ዘወዳድሮም? ምስቲ ኣብ ፊንላንድ ዝምህሮ ዝነበርኩ፣ ምስቶም ኣብኡ ዝነበሩኒ። ከነጻጽሮ ከለኹ ዘይነዓቕ ክእለትን ተውህቦን ኣለዎም እቶም ኤርትራውያን ህጻናት ወይ ከዓ እቶም መንእሰያት። ስለዚ እቲ ኩነታት ደኣ እዩ ዝሓላልኸና ነይሩ እምበር፣ እቲ ጸጋታት ሲ ኣሎ። ስለዚ ምስ ግዜ በብደረጅኡ ኣብ በዓል ማታኣ ዝጀመረ ጽባቐ ዝነበረ፣ ሽዑ ዝፈረየ ሙዚቃታት ኣሎ። ደሓር ኣብ ንናጽነት ቃልሲ ምስ ኮነ ዝፈረየ ሙዚቃታት ኣሎ። ምስቲ ኩነታቱ ዝኸይድ ማለት እዩ። ድሕሪ ናጽነት ዝፈረየ ኩነታት ኣሎ። ሙዚቃ ምስ ኩነታት እዩ ዝኸይድ። ናጽነት ምስ ወጻና ከዓ ደሓር ከዓ ውግእ ተላዒሉ። ኣብ ሽዑ ዝፈረየ ሙዚቃ ኣሎ። ድሕሪኡ እውን እቲ ኣይ ሰላማዊ ኩናት ምስ ኮነ እውን ሽዑ ዝፈረየ፣ ደሓር ዝፈረየ፣ ብድሕሪ ሕጂ ዝፈሪ ነናቱ መድረኽ ኣለዎ። ሕጂ ኣብ ናይ ሙዚቃ ታሪኽ ናይ በዓል ኤሮጳ እንተ ደኣ ርኢኻዮም፣ ተመራሚሮም ታሪኽ ሰኒዶም እዮም። ተጻሒፉ ተሰኒዱ እዩ። መጽሓፍቲ ኣሎ ብዙሕ። ስለዚ ነዚ ዝብለኪ ዝጠቕሶ ዘለኹ ነገር እዮም ኣኻኺቦም ሓደ ታሪኽ ሰሪሖም። ኣብ ከምዚ ኩነታት ኣብ ካልኣይ ውግእ ዓለም ዝነበረ ሙዚቃ እንታይ እዩ ነይሩ? እንታይ ጸልዎ ነይሩ? እንታይ ከ ፈርዩ እቲ እዋን እቲ? እቲ ቅዲ ናቱ ከ እንታይ ይመስል ነይሩ? ስለዚ ሓደ ናቱ ቦክስ ሒዙ እዚ ከም ሓደ ቅዲ ተነቢሩ። ድሕሪኡ ከ እንታይ መጺኡ? ድሕሪኡ ከ እንታይ መጺኡ? ኣብ 2000 ከ እንታይ መጺኡ? ኣብ እንዳበለ እዩ ከይዱ። ናህና እውን ግዜኡ ሓልዩ ከምኡ ኢሉ ደደረጅኡ ሒዙ ክኸይድ እዩ። ሕጂ ብሕጽር ዝበለ ግን እቲ ተውህቦ ኣብ ቦትኡ ኣሎ። ከም ናተይ ተመክሮ ኸዓ ምስዚ ዝበልኩኺ ኩነታት እቲ ናይ ሙዚቃ ዕብየትን ኣካይዳን ክብ ለጠቕ እንዳበለ ገጹ እንዳቀየረ መምስ ኩነታቱ እንዳተመሳሰለ ከይድ ጸኒሑ። ኣብዚ ሕጂ እዋን ከ? ኣብዚ ሕጂ እዋን ከኣ ክሪኦ ከለኹ ሓያላት መንእሰያት ብዘይ ምግናን ኩሉ ሰብ ዝሪኦ ሓቂ ስለ ዝኾነ፣ ካብ ኢንስትሩመንት ዝጻወቱ ባንድታት በልዮም ኣብቲ ናተይ ዓውዲ ደረፍቲ ብኩሉ ኩርናዓት ኣዝዩ ሃብታም ዝኾነ ጽቡቕ ትሕዝቶ፣ ዘይነዓቕ ትሕዝቶ ዘለዎ ዓይነት ሙዚቃ እንዳተተኮሰ መጽእ ኣሎ። ድሮ እቲ ፍሬታቱ ይረኣይ ኣሎ። ኣቐዲሙ እውን ጸኒሑ እዩ። ሕጂ ሓድሽ ዝመጸ ነገር ኣይኮነን። ግዜኡ ሓልዩ እንዳማዕበለ ዝጸንሐ እዩ። ግን ኣብዚ ሕጂ እዋን ኣብ ጽቡቕ ደረጃ ዝርከብ ዓይነት ሙዚቃ ኣለና ማለት እዩ። ክጥቀስ ከኣል እዩ ዝተፈላለየ። ንኣብነት ሳውንድ ኦፍ ኦኣሲስ ኢለኪ ጸኒሐ፣ በቲ ናይ ክላሲክ ዝበሃል ቅዲ ኣብኡ ተኪሮም ዝሰርሑ ዝተፈላለያ ያታውያን ጉጅለታት ኣለዋ። ደረፍቲ ናይ ያታ ኣለዉ። ናይ ዘመናዊ ደረፍቲ፣ ዘመናዊ ባንድታት ኣለዋ። ከም በዓል ራኩባ ዝኣመሰላ፣ ንኣብነት ኣብዚ መወዳእታ ግዜ ኮንሰርት ዝሰራሕና ባንድ ሓያላት መንእሰያት፣ ንኣሽቱ መንእሰያት እዮም። ግን ጊታር ክጻወቱ ዝኽእሉ፣ ካብ ሶሎ ትሒዝካ ዝገላብጥዋ ማለት እዩ ነታ ጊታር። ዝተርፎም ነገር ኣሎ፣ ግን ጽቡቕ ደረጃ ዝርከቡ። ኣብ ቤዝ ጊታር እንተ ደኣ ኢልክኒ ሰባት ክጠቅስ ይኽእል እየ። መንእሰያት፣ ሓያላት መንእሰያት። ኣብ ኮበሮ፣ ኣብ ድራምስ፣ ኣብ ኮበሮ ሕጂ እንድሕር ተዛሪብና፣ እታ ድራም ማሽን ትበሃል ብዙሕ ጸይቓህና እያ ኣብቲ ዕቤት ናህና። ሕጂ ግን ድሕሪ ክንደይ ቃልሲ ዳርጋ ሃሲሳ እያ፣ ጠፊኣ እያ። ናብ ምንታይ ኣቲና? ኣብ ላይቭ ድራም። ንሱ ኸኣ እንታይ እዩ ውጽኢት ህብ? ሓድሽ ወይ ከኣ እቲ ላይቭ ሙዚቃ ዝበሃል ንኽትሰርሕ የተባብዓካ ማለት እዩ። ኣብኡ ኸኣ እቲ ምዕባለ መጽእ። ሕጂ ብዚ ዝሰረተ እዩ እቲ ምዕባለታት ዝትኮስ ዘሎ ማለት እዩ። እታ ድራም ማሽን ምጥፋኣ ሓደ ካብቲ ኩሉ። ስለዚ ከምዚኦም ዝኣመሰሉ ኣብ ደረፍቲ ኸኣ እንተ ደኣ ርኢኺ ኸኣ ግደፍ እዮም። ብዙሓት ደረፍቲ፣ ሓያላት ደረፍቲ ዝጸንሑን ዝመጹን ሕጂ ኸኣ ዝመጹ ዘለዉን ኣለዉ። ንኣብነት እዛ ፋይናል ዝገበርናያ ናይ ጽባሕ ከዋኽብቲ ትብል ብኤሪሊንክ ተሳኢላ ዝተፈነወት ብሓደ ኮርስ ዝጀመርናዮ ስራሕ፣ ኣብኡ እቲ ጽባቐታት፣ ለውጥታት፣ ኣፍካ ከፊትካ ምድራፍ ጥራሕ ኣይኮነን። ኣብ ውሽጡ ክትገብሮ ትኽእል ምግልባጣት ኣሎ፣ መሳጥነት ዝህቦ ነቲ ስራሕ ማለት እዩ። ስለዚ በዚ ኩሉ መገዲ ርኢኻ ኣብ ኣዝዩ ጽቡቕ ኩነታት ኣሎ። ኩሉ ግዜ ንዛረበሉ ነገር እንታይ ኣሎ ኣብ ዓድና መሲልኪ? ናይ ሙዚቃ ኮሌጅ ክኽፈት ኣለዎ ኢና ንብል ቀጻሊ። ኣነ ብቲ ኢንተርቪው ዝገበርኩሉሲ ከማ ከይበልኩ ዝሓለፍኩላ ኣጋጣሚ የላን። ክሳዕ ሕጂ ተኸፍተን። ናይ ቤት ትምህርቲ ሙዚቃታት ኣለዋ ንኣሽቱ። ኣነ ዝምህረላ ዝነበርኩ ኣስመራ ቤት ትምህርቲ ሙዚቃ ኣላ። ካልኦት እውን ፕራይቨት ናይ ሙዚቃ ቤት ትምህርቲ ኣሎ። ኣብ ማሕበር ኤርትራውያን ሙዚቀኛታት ዝስልጥኑ መንእሰያት ኣለዉ። በብናቱ ማለት እዩ። ግን ብጥርንፍ ዝበለ መገዲ ኣብ ነዊሕ ዝጠመተ ኮሌጅ ክኽፈት ኣለዎ ኣብታ ሃገርና። ኣብዚ እዮም ከዓ ሽዑ እቲ ላቦራቶሪ ንብሎ ሕጂ ብዛዕባ ኬሚስትሪ ክትመሃር ተኮይንካ፣ ብዛዕባ ባዮሎጂ፣ ብዛዕባ ሕክምና ኣብኡ ትፍትኖ ነገራት ኣሎ። እዚ ኮሌጅ ከዓ መሰረቱ እቲ ናትካ ያታዊ ስራሓት እዩ። ግን ትፈታትን ኣብኡ ሓደሽቲ ነገራት ትምህዝ፣ ጽቡቕ ነገራት ይትኮስ ኣብኡ ይመጽእ። ስለዚ እቲ ኮሌጅ ካብ ዘይብልካ ኣምጺኡ ሓደ ገለ ንኽትከውን ዝገብር ኣይኮነን። ካብቲ ዘለካ ግን ንክትምዕብል ዝሕግዘካ እዩ። ስለዚ እቲ ኮሌጅ ክጅመር እዩ። ጽባሕ ድዩ ድሕሪ ጽባሕ ድዩ ድሕሪ ዓመት ድዩ whatever ክጅመር እዩ። ክሳዕ ዝጅመር in the meantime ግን ኢድካ ኣጣሚርካ ኣይጽበይን እዩ። ክትሰርሕ ኣለካ። ስለዚ ካብቲ ገለገለ ዝፈተናዮ ነገራት ሓንቲ እዛ ከዋኽብቲ ጽባሕ ተባሂላ ዘላ ሕጂ እንታይ ሓሳብ መጺኒ፣ ብዘይ ቃል ዓለም ብዙሓት መንእሰያት እዮም ክመሃሩ ዝደልዩ፣ ህርፋን ኣለዎም። ንዓይ እውን ረኽቡኒ እዮም፣ መጹኒ እዮም። ኣብቲ ማሕበር ኤርትራውያን ሙዚቀኛታት ኣብ ኤርትራ ኣብ ዝነበርኩሉ ክንመሃር ደሊና ብዘይ ምግናንሲ ልዕሊ 300 ዝኾኑ መንእሰያት ዝመዝገብክዎም ነይሮም። ግን ኣበይ እየ ክምህሮም? ቤት ትምህርቲ ዶ ክኸፍት ይብል፣ ይፍትን፣ ገለ ኸዓ ነገር ደይሰልጠኒ ይርከብ። ደሓን እሞ በዚ ኸዓ ከምዚ ዘይገብር ኢልካ ኸዓ ኣብ ገለ ትጅምር። ሓደ ፕራይቨት ክምህር ጀሚረ ነይረ፣ ኣብዚ ሰገን ኣርት ስነ ጥበብ ገለ ትብል፣ ኣብኡ ኣብቲ ታሕቲ ኣንደርግራውንድ፣ ኣብኡ መንእሰያት ከሰልጥን ጀሚረ ነይረ። ደሓር ብገለ ገለ ምኽንያት እቲ ኩነታት ኣይጠዓመን ምስታ ቤት ትምህርቲ ተቋሪጹ። ኣብዚ ማሕበር ኤርትራውያን ሙዚቀኛታት ናይ ሃማማተኤ ዘዳለውዎ ኮርስ ናይ 9 ወርሒ ትምህርቲ ትህብ፣ በቲ ገለ ትህብ፣ በቲ ገለ ትህብ፣ ፋሕተር ኢኻ ትብል። ደሓር ኣብዚ ኣጋ ሕጂ ኸዓ እዛ ሓሳብ እዚኣ መጽያ። እዞም መንእሰያት ኩሉ ግዜ ጾር እዮም ንዓይ። ክመሃሩ ደልዩ፣ ግን እቲ ዝድለይ ከኣ ክህቦም ኣይክእልን ኣለኹ። እንታይ ክገብር እኽእል? እማ ሓንቲ ኮርስ ዘይ፣ ንበይነይ እየ ዝዛረብ፣ ዓራት ደቂሰ ከለኹ ማለት። ሓንቲ ኮርስ፣ ዋላ ናይ ሓንቲ ወርሒ ዘይነዳሉ። ገለ ኢለ ሽዑ ክምዝግብ ምስ ጀመርኩ፣ ማእለያ ዘይብሉ መንእሰይ ከኣ መጺኡ ተመዝጊቡ። ፈቲነ፣ እቲ ኣነ ክገብሮ ዝኽእል ኣብታ እዋን እቲኣ ጥራሕ ክገብር ስለ ዝኽእል፣ ኦኬ፣ እዚኣ ጓል እዚኣ፣ እዛ መንእሰይ እዚኣ ከምዚ ከምዚ ተውህቦታት ኣለዋ። ስለዚ በዚ መገዲ እዚ ክሕግዛ እኽእል እየ። እዚ መንእሰይ ኢልና ኣርብዓ ዝኾኑ መንእሰይ ሰለክት ገይረ ጀሚርናዮ እቲ ስራሕ ኣብ ማሕበር ኤርትራውያን ሙዚቀኛታት። ጽዑቕ ስራሕ ማለት እዩ። እቲ ናተይ ተበግሶ ከኣ እንታይ እዩ ነይሩ? ዶ ረ ሚ ፋ ሶ ላ ኢልካ ዶ ገለ ኮለል ኣብቲ ሙዚቃ ትምህርቲ ሲ መዓት ኮለል ኣለዎ፣ ምንያ ኮለል ኣለዎ። ሕጂ ኣብ ውሽጢ ሓደ ወርሒ እንታይ ክንገብር ንኽእል? ወርሕን ሰሙንን እንታይ እዮም ዝደልዩ ዘለዉ እዞም መንእሰያት? እንታይ ይጽበዩ ኣለዉ ካባይ? ኦኬ፣ እዝን እዝን እዝን። ስለዚ በዚ መገዲ እዚ፣ በዚ መገዲ እዚ ኢለ ሃንዲሰ ማለት እዩ። ስለዚ ኣብ ደርፊ ዘተኮረ ጀመርቲ ከኣ ስለ ዘይኮኑ በዝን በዝን መገዲ ክንሰርሕ ኢልና ጀሚርና። ጽዑቕ ዝኾነ ትምህርቲ ኩሉ ግዜ ኣነ ሕጂ እንታይ እየ ዝብል፣ መጀመርያ ንነፍስኻ ክትሃንጻ ክትክእል ኣለካ። ስነ ስርዓት ከተትሕዝ ኣለካ። ዲስፕሊን ክህልወካ ኣለዎ። ናይ ምልምማድ፣ ነቲ ትመሃሮ ነገር ብግቡእ ሒዝካ ክትጽዕር ከም ዘለካ፣ ራእይ ከኣ ክህልወካ ኣለዎ። ውሽጢ ግዜ፣ እዚኤን ግዜ እዚኤን ኣብዚ ክበጽሕ እየ ክትብል ክትክእል ኣለካ። ስለዚ ኣነ ምስኦም ኮይንና እዚ መደብ ዘውጻናዮ ማለት እዩ። ሕጂ ብቲ ምስ ጀመርናዮ እቲ ስራሕ፣ እቲ ዝዕወት ዕወት ማለት እዩ። እታ ባቡር ትኸይድ፣ እቲ ነጢሩ ዝወርድ ይወርድ፣ እቲ ዝቕጽል ይቕጽል። ካብዞም 40 ደሓር ብዙሓት ኣይኮኑን፣ ግን ብዝተፈላለየ ምኽንያት ገሊኦም ሕጂ ብኡ ኣትየ ክዛረብ ኣይደልን እየ። ድሮፕ ኣውት ዝገብሩ ወይ ዘቋርጹ ነይሮም። እቶም ዝቐጸሉ ግን እቶም ዝበዝሑ እዮም። ዳርጋ 38 ቀጺሎም እዮም ስራሕ። ካብኦም ሓንቲ ህያብ ሽማ፣ ህያብ እያ መስለኒ፣ ከይጋገ ሕጂ ሽም ብዙሕ፣ ጓል 13 ዓመት። ሕጂ እሳ መድረኽ ገለ ቅድሚ ሕጂ ጀመረትን፣ ግን ናተይ እቲ ዝመርጸሉ ዝነበርኩ እንታይ እዩ፣ ወይ ኣብ መድረኽ ዝደየበ ወይ ከኣ ተውህቦ ዘለዎ። ሕጂ እዚኣ ምስ ሰማዕኳ ካበይ ዝመጸት ቆልዓ እያ እዚኣ፣ በቃ ገለ ዓይነት ድምጺ። ሕጂ ሓንቲ ካብኦም ንሳ እያ ነይራ። ኣብኡ እውን ፐርፎርም ገይራ። ስለዚ ምስዚኦም ሒዝና ተጓዒዝና፣ ኣብ መወዳእታ ከዓ 28 ካብኦም ጸርዮም ማለት እዩ። ሕጂ ኣብ ምንታይ ኢና ሰሪሕና ኣብዚ? ካብቲ ክንጅምር ከለና ትዋጻጻእ ድምጺ ቴክኒካል ማለት እዩ። ደሓር ከኣ ኣብቲ ኣጋ መወዳእታ ከይንወሓልካ ሕጂ ደርፊ ከም ዝመርጹ ጌርና ኣብ ውሽጢ እታ ደርፊ እንታይ ኢኻ ክትገብር ዘለካ? ሓንቲ ደርፊ ተጀሚራሲ ወዲኣ ኣኺልዋ ድዩ ወይስ ካልእ እንታይ ዝግበር ነገራት ኣለዎ? ብዛዕባ ቅላጸታት፣ ብዛዕባ ኣጠቓቕማ ድምጺ፣ ሕብሪ ናይ ድምጺ ብዙሕ እዩ። ኣብዚ ክዝርዝሮ ኣይክእልን እየ። ኣብዚ ተኪርና ግን ፕራክቲካልሲ ገለ ለውጢ ከነርኢ ኣለና ነቲ ሰብ ኣብ ዝብል ዳርጋ ኣነ ክሳዕ ዝርህጽ፣ እሶም ክሳዕ ዝርህጹ ኢና ሰሪሕና። ደሓር ኣብ መወዳእታ እምበኣር ሕጂ ብዙሕ ሆሆ ደይብሉ፣ ረኣዩለይ ስምዑለይ ብዙሕ ኣብኡ ክደፍእ ኣይደልን እየ ኣነ። ከምቲ ዝበልክዎሲ ረኣዩለይ ስምዑለይ ትርጉም የብሉን። ሓንቲ ንእሽተይ ስራሕ ኣቢልካስ ኣብ ቲቪ ተራኢኻ፣ "እወ፣ ከምዚ እንዲና ጌርና፣ ረኣይዎ በሉ" እዚ ትርጉም የብሉን። ን10 ዓመት፣ 20 ዓመት ኣቐዲምካ ክትገድፎ ኣለካ እቲ ስራሕ። ሕጂ እንታይ ኢለዮም? ሰርቲፊኬት ዶ ገለ ጋውን ጌርካ ምምራቕ ገለ እዚ ብዙሕ ኣነ ኣይፈትዎን እየ። ልክዕ እዩ ኢለ ኣይኣምንን እየ። መዋእለ ህጻናት ቆልዑ ሓደ ዓመት ተማሂሮምሲ ክምረቑ ከለዉ ጋውን ገይሮም፣ እንታይ ዝገበሩ ህጻናት እዮም? እንታይ ገበረ እቲ ጋውን? ኖርማል ወዲ ኣቢልካ ጥራሕ እቲ ፍልጠት ይሓዙ፣ ይቕጽሉ ትምህርቶም። ስለዚ ንሕና ረኣዩለይ ስምዑለይ ዘይብልና ኣብዚኣ ማሕበረ ኤርትራ ሙዚቀኛታት ኣብኣ ነንሕድሕድና ካልእ ጋሻ ደይብሉ ኣብ መድረኽ ወጺኹም እውን እቲ ኣጠቓቕማ ናይ መድረኽ ገለ ክትፈልጥዎ ስለ ዘለኩም በዚኣ መዕጸዊት ጌርና ክንወጽኣ ኢና፣ ክንዓጽዋ ኢና። እቶም ናይ ማሕበር ኤርትራ ሙዚቀኛታት ኣካየድቲ ንጽውዖም ሰለስተ ኣርባዕተ ሰብ ብኸምዚ ኢና ከድናያ። ደሓር እቲ ስራሕ ግን ብሓቂ ሓይሽ ካብቲ እተጸበናዮ ንላዕሊ ኮይኑ ምስ ረኣኽዎ ዋላ ኣነ ተመሲጠ። ሓይሊ ናይቶም መንእሰያት ኣሐጒሱኒ። ሓጎስ ተኽለዝጊ ከኣ ፒያኒስት እዩ፣ ምሳና ዝዓበየ ኣብ ሳውንድ ኦፍ ኦኣሲስ እዩ። ሕጂ ባንድ ገለመለ እውን ኣይነበረናን። ስለምንታይ እቲ ዝዓበየ ነገር እንታይ መሲልኪ ኣብዚ ክጠቕሶ ዝደሊ? ክሳዕ ሕጂ ኣብ ብዙሕ ኣጋጣሚታት ክኸይድ ጸንሐ። ምሉእ ባንድ መጽእ፣ ድራም ማሽን ይውላዕ፣ ድምጺ ናይቲ ባንድ ይትኮስ ማለት እዩ። ደሲበል ዝበሃል ነገር ኣሎ። ሓደ ወዲ ሰብሲ ንሓደ ሙዚቃ ከስተማቕሮ ተኾይኑ ካብዚ ቮልዩም እዚ ንላዕሊ ክኸይድ የብሉን። ኮፍ ኢሉ ከስተማቕሮ ኣብ ውሽጡ፣ ኣብ ህይወቱ፣ ምስ ሶውል ናትካ ዝተኣሳሰር እዩ። ሙዚቃ ቀሊል ነገር ኣይኮነን። እንድሕር ድምጺ ወሊዕካ ኣብዚ እዝኒ ከበሮኻ ቀዲድካ ግን፣ ንስኻ ክትነጥር ክትዝልል ጥራሕ ኢኻ ትኽእል፣ መስተ ሰቲኻ ጽሉል ክትቅየር እምበር፣ ሙዚቃ ክተስተማቕር ኣይትኽእልን ኢኻ። እቲ ደራፋይ ከ እንታይ ይኸውን? ይሕባእ ኣብ ውሽጢ እቲ ዋዕዋዕታ እዚ ተሓቢኡ ለለ ብል። ትጅመር እታ ደርፊ ኩሉ ዓዕ እዩ በቃ፣ ዘለዎ ጥራሕ ምፍናው እዩ። ትጽለል፣ ትጽለል፣ ሽዑ ነቲ ሰብ ደሓር ትማሊ ደኣ ከመይ ነይሩ ተደኣ ኢልካዮ፣ እዚኣ ነይራ ክብለካ ኣይክእልን። ስለምንታይ? ጋዕ ገልጠም እዩ ሓሊፉ። ኣብዚኣ ዝገበርናያ ግን ፒያኖ ጥራሕ እያ። ከበሮ የለን፣ ባንድ የለን። ስለዚ እቲ ዝደርፍ ሰብ ክእለቱ ብንጹር እያ ትስማዕ ኣብዚኣ። ጌጋ ተገይሩ፣ እንተ ደኣ ካብ ቅኒት ወጺኡ ወይ ወጺኣ ወይ፣ you know፣ ስለዚ እንታይ ይኸውን ኣሎ? ጽቡቕ ስራሕ ከቕርብ ኣለዎ፣ እዚ መሳጢ። እቲ ጎረሮ ዝበሃል ናይ ደራፋይ ከኣ እቲ ክእለቱ ኣብኡ የንጸባርቖ። ሕጂ በዚ ክንገብሮ ከለና መን ርእይዎ? እዚ ዮናስ ናይ ኤሪሊንክ ምስ ረኣዮ፣ "ዋእ፣ ኣነ ነዚ ክስእሎ እየ" ኢሉ። ኣራይ ሰኣሎ። ግን ክፍኖ ገለ ዝብል ክስታይ ኣይነበረን። ሓንሳእ ኣሎ ኢልናዮ። እሞ ዴኮሬት ክገብር እየ፣ ሕራይ ግበር። ግን ግዜ ተጠንቀቕ። ሰዓት ክንድዚኣ ኢና ንጅምር። ካብኣ እንተ ደኣ ንዓና ሕጂ ክተሰናኽለና የብልካን ገለ ኢለ። ዝፈልጦ ክስታይ እዩ እዚ። ስለዚ ኣነ ሽዕኡ ዋላ እቶም ምሳይ ዝነበሩሲ ከምዚ ኢሉ ክትኮስ ኢልና እውን ኣይሓሰብናን። ዮናስ ግን እቲ ዝወሰዶ ተበግሶ ብናቱ ካሜራ፣ ካሜራማን ገይሩ ስኢሉ ገለመለ እዚ ሰብ ክርእዮ ኣለዎ ኢሉ ስኢሉ ፈንይዎ ማለት እዩ። ብዙሓት መንእሰያት ከኣ ኣቓልቦ ኣድህቦ፣ ዋእ፣ ከምዚ እባ ክግበር ከኣል እዩ። ዋእ፣ እዚኣቶም ደኣ ክንደይ ነፍዑ እዮም። ሕጂ ሓደ ገለ ተኩሱ ንገለ ነገር ማለት እዩ። እዘን ካልኣይ ገጽ ኢልና ኸኣ፣ ኣነ ሽዑ በጋጣሚ ናብ ፊንላንድ መጽየ፣ ብገለ ስራሕ መጽየ ኣለኹ ንፊንላንድ። ኣብቲ ሞያ ናተይ ከኣ ቁሩብ ኣነ ኸኣ ክዓቢ፣ ሙዚቃ መወዳእታ የብሉን። ዓብየ ኸኣ ተመሊሰ እቶም መንእሰያት ከዕቢ ምእንቲ ኢለ ፊንላንድ መጽየ፣ ግን እቲ ስራሕ ብዋትስኣፕ እናተረኻኸብና ቀጺሎሞ። እዚ ካልኣይ ክፋል ከኣ ከምዚ ዝረኣኹሞ ተተኩሱ፣ ተሰሪሑ ማለት እዩ። ክንዩ ከኣ ክንሓስብ ገይሩና። እቲ ኮሌጅ ክሳዕ ዝጅመርሲ ንሕና ኮሌጃት ንኣሽቱ ንኽፈት እሞ ንቐጽሎ እቲ ስራሕ። ኣብ ደገ ከኣ ኣለዉ፣ መዓት መንእሰይ ከኣ ኣሎ ኣብ ደገ። ኣብ ውሽጢ ኣፍሪቃ ኣሎ፣ ኣብ ኤሮጳ ኣሎ፣ ኣብ ኣሜሪካ ኣሎ። ኤርትራዊ ሰብ ኩሉ እዩ ተዘርጊሑ ዘሎ። ሕጂ ኣብቲ ሞያ እቲ ተውህቦ ዘለዎም መንእሰያት ከኣ ኣሎ። ነዚኦም እንታይ ክንገብር ንኽእል? ተበጊሱ ከኣ እስኪ ብኡጋንዳ ንጀምሮ እቲ ስራሕ። ኣብ ኡጋንዳ ከኣ መንእሰያት ኣለዉ እሞ ተውህቦ ዘለዎም፣ እንታይ ክንገብር ንኽእል? ምስ ፊልሞን መንገሻ ኣብዚ ተዘራሪብና፣ ኣብዚ ኡጋንዳ ስለ ዘሎ፣ ምስ ዮናስ ኤሪሊንክ ጽቡቕ ስራሕ እዩ ዝሰርሕ ዘሎ። ንሱ ዝተፈላለየ ሙዚቃ ጥራሕ ዘይኮነ፣ ዝተፈላለየ ዓውዲ፣ ዋላ ነቲ ቅድሚ ሕጂ ምስኡ ዝሰራሕናዮ እውን ጽቡቕ ገይሩ ስለ ዝሓዞ፣ ምስኡ ኸዓ እንታይ ክንገብር ንኽእል ተባሂልና ተበግሶ ወሲድናዮ። ኣነ ኸዓ ሕጂ ኣብ ፊንላንድ እምህር ኣለኹ ሙዚቃ ነቶም ፊንላንዳውያን ማለት እዩ። ኳየር ዝመርሖ ኣሎ። ኣነ ኸዓ ፐርፎርም እገብር ኣለኹ። ግን ሕጂ ብዚ ናይ ክሪስማስ ግዜ ዕረፍቲ ስለ ዘሎ፣ እዚኣ ግዜ ንጠቐመላ ተባሂልና ተበጊስና መጺአ ኣለኹ ናብ ኡጋንዳ። መዓት መንእሰያት ከኣ ኣለዉ ኣብዚ ተገዳስነት ዘለዎም። እዚ ኸኣ የሐጉሰኒ ማለት እዩ። ኩሉ ግዜ እቲ ዕላማ ዓው ኢለ ዝዛረበሉ ኣነ፣ ገንዘብ ኣብ መጀመርያ ኣይሰርዖን እየ። ዋላ ኣብ ኤርትራ ከለኹ ሓደ ስራሕ ተመጺእኒ፣ ኦኬ እየ ዝብል። ክንድዚ ተዘይከፈልኩስ፣ ተዘይተኸፈልኩ፣ እዚ ኣይሰርሖን እየ ኢለ ኣይፈልጥን እየ። ከምኡ እዩ ኸኣ ክቕጽል ኣብቲ ህይወተይ። ስለምንታይ ንኤርትራ ዘምጻኒ ነገር እውን፣ እምበር ኣብ ፊንላንድ እኮ እምህር እየ ነይረ፣ ጽቡቕ እየ ነይረ እውን። ግን ነቶም ከምኡ ይበሃሉ ንኸውን እዩ፣ ግን ውሽጣዊ ስምዒተይ ምግላጽ፣ ዋላ ነቶም ደቂ ፊንላንድ እውን እብሎም እየ። ነቶም ደቂ ፊንላንድ ቆልዑ ገለ ክምህር ከለኹሲ ይመጸኒ ኣብቲ ሓንጎለይ፣ እዚኦም ኤርትራውያን ክኾኑ ነይርዎም። ኣብዚ እኹላት መምሃራን ኣለውዎም። ኣብኡ ግን የብልናን። እዚ ደፊኡ ንዓይ ንኤርትራ ኣምጺእኒ። ሕጂ እውን እዞም መንእሰያት ኣብ ኡጋንዳ ዘለዉ ወይ ኣብ ካልእ ክፋላት ዓለም ዘለዉ፣ ኣብ ኤርትራ ዘለዉ፣ እቲ ኣነ ዝኽእሎ ንእሽተይ ዓቕሚ ክህቦም እንተ ደኣ ክኢለ፣ ካብኡ ዝዓቢ ነገር የለን። ከም ዝበልኩ ሽዑ፣ እቲ ሙዚቃሲ መዘናግዒ እዩ፣ መሃሪ እዩ፣ ኣብ ኩሉ ህይወትና ኣሎ። ሓደ ዓቢ ክፋል ናይቲ ሕብረተሰብ እዩ ኸኣ። ስለዚ በዚ ዓውዲ እዚ እንተ ደኣ ማዕቢሉ እቲ መንእሰይ፣ ንዓይ፣ ንዓኺ፣ ነቲ ሓደ እዩ ኣበርክቶ ዝገብር። ስለዚ ብዙሓት መንእሰያት ምስ ተመዝገቡ ኣብዚ ተሓጒሰ። ምናልባት ስራሕ ክኸብድ ይኽእል ይኸውን። ኣብ ሓጺር ግዜ፣ ኣብ ውሽጢ ሰለስተ ሰሙን እንታይ ክንገብር ንኽእል ኢና፣ ግን ክንገብር ኢና ዝብል መደብ ሓንጺጸ መጺአ ኣለኹ። ብሓባር ምስኦም ኮይና ንቐጻሊ ኸኣ ክምለስ ክኽእል እየ። ኣብዚ ሰከንድ ፌዝ ክንገብር ንኽእል። እዋን ከኣ ማዕቢሉ እየ ሕጂ። ብኢንተርኔት እውን ርክብ ክትገብር ትኽእል ኢኻ። ኦንላይን እውን ክምህር እኽእል እየ። ሓደ ኮሌጅ ኣብኡ ክኸፍት እኽእል እየ። ከምኡ ዝብል ኣብዚ ፌብሩዋሪ ወይ ማርች፣ ስለምንታይ ካብ ኢትዮጵያ፣ ካብ ኣንጎላ፣ ካብ ካልእ ኤውሮጳ ክፋላት ዝድውሉለይ መንእሰያት ኣለዉ፣ ክመሃሩ ዝደልዩ። ንኹሉ ክትበጽሖ ኣይትኽእልን ኢኻ፣ ግን ኦንላይን ክትራኸብ ትኽእል ኢኻ ሕጂ። ከምኡ እውን መደብ ኣለኒ። ብከምኡ መገዲ እውን ነቲ ጽምኢ ዘለዎ መንእሰይ ብዝከኣለኒ መጠንሲ ገለ ነገር ክገብር ዝብል ተበግሶታት ኣሎ። ከም ዝመስል። እቲ ዝዓበየ ደኣ ከምቲ ዓንተይ ዝበልኩዎ ኣብ ኤርትራ ኮሌጅ ምኽፋት እዩ። እዚኣ እታ ብብዙሕ ሃገራት እሞ ኺድ ብኡ እዩ ዋላ ኣብዚ ዘለኹዎ ኤሮጳ፣ ፊንላንድ ንኣብነት ሕጂ እቲ ናይ ትምህርቲ ሙዚቃ ዓቢ ክፋል ኣብቲ ሕብረተሰብ ኣለዎ። እቲ ብዙሕ ኢንቨስትመንት እዩ ዝካየድ። ካብ መዓስ ከጅምር ትምህርቲ? እቲ ቆልዓ ምስ ተጠንሰ ኣብ ውሽጢ ከብዲ ናይ ኣዲኡ ከሎ ሽዑ እዩ ዝጅምር ትምህርቲ ናይ ሙዚቃ። ነብሰ ጾር ከላ እታ ኣዲኡ ንዓ ዝኸውን ቤት ትምህርቲ ኣሎ። ስለዚ እቲ ቆልዓ ኣብ ውሽጢ ከሎ ዝወሃብ ዓይነት ትምህርትታት ኣሎ፣ ኣብኡ ይጅምር። ብሓቂ እዩ። ካብኡ ምስ ተወለደ እቲ ህፃን ከዓ ወዲ ኣዋርሕ ከሎ ከዓ ሒዛቶ ትመላለስ እታ ኣደ ኣብ ዕረፍቲ ስለ ዘላ፣ እቶም ተገዳስነት ዘለዎም ማለት እዩ። ንዕኦም ዝኸውን ከዓ ትምህርቲ ኣሎ። ኣብ መዋእለ ህፃናት ከምኡ እንዳበለ ሽዑ ክሳዕ ዩኒቨርሲቲ ኣብዚ ዝወፁ ሞያውያን ሽዑ ኣብ ዓለም ተተኪሶም ትሪኦም ዘለኻ ንሳቶም እዮም። ፊንላንድ ሕጂ ብብዙሕ መገዲ እተን ካልኦት ሃገራት እውን ነናተን ኣለዋ። ኣብ ፊንላንድ ስለ ዘለኹ እየ። ኣብ ኮንዳክቲንግ ሕጂ ብዓለም ፍሉጣት እዮም። ኣብ ውሽጢ ሙዚቃ ኣብ ናይ ኦፔራ ሲንጊንግ እውን ፍሉጣት እዮም። ኣብ ናይ ክላሲክ ናይ ኦርኬስትራ ኣካይዳ ፍሉጣት እዮም። ኣብ ድርሰት በዓል ሲቤሊየስ ዝበሃሉ ካልኦት ዓበይቲ ደረስቲ ኣለዉ። ካበይ መፂኡ እዚ ኩሉ? ካብዚ ዝብለኪ ዘለኹ እዩ። ስለዚ እቲ ዝዓበየ ንዓና ከዕውተና ዝኽእል ቀጻሊ ንዛረበሉ እዚ እዩ። ክሳዕ እሱ ዝኸውን ከ? ክሳዕ እሱ ዝኸውን ከኣ ሰብ በበቲ ዓቕሙ እንዳሰርሐ ይኸይድ። ግን ንገንዘብ ንሸቐጥ ዘይኮነ ንቁም ነገር ማለት እዩ። ፍረ ክፈሪ ክኽእል ኣለዎ። ሰብ ከኣ ቃል ዓለም ዘይብሉ መገዲ እቲ ክኢላ በቲ ክእለቱ መንእሰያት ክዕወቱ ክገብር ክኽእል ኣለዎ። ብቃል ዓለም ዘይኮነሲ፣ you know፣ ብሓደ ራእይ ማለት እዩ። ሲርየስ ኮይንካ ከኣ ወይ ከኣ ብዕቱብ ሒዝካ ዕላማ ብዘለዎ መገዲ ከኣ ትሰርሕ። እቲ ክዕወት ዝደሊ መንእሰይ ከኣ ነቲ ዓውዲ ብግቡእ ክሕዞ ክኽእል ኣለዎ። ብጸግዒ ዝመጽእ ኣይኮነን። ከቢድ ዓውዲ እዩ። በዚ ሰኺርካ ሓዲርካ፣ በዚ ገለ እንዳገበርካ፣ በዚ ከምኡ ኣይኮነን። ኣብቲ ዓውዲ እቲ ክትኣቱ እንተ ደኣ ደሊኻ እሞ ንነዊሕ ከኣ ክትዕወት እንተ ደኣ ደሊኻ፣ ናይ 10፣ 20፣ 30 ዓመት ራእይ ክህልወካ ኣለዎ። ክትጽዕር ከኣ ኣለካ። ምስ ተዓወትካ ከኣ፣ ተዓወትካ ብኡ መንጽር ከኣ ዓቂብካዮ እንዳዕበኻዮ ክትከይድ ዓቢ ሓላፍነት እዩ። ኣብኡ ንክትበጽሕ ግን በዚ ንኸዶ ዘለና መገዲ ክሳዕ ድኾነ ድኸውን፣ ክሳዕ እቲ ኮሌጅ ዝኽፈት፣ ከምዚ ዘካይዶ ዘለኹ ኮርሳት ክካየድ ይከኣል፣ ኦንላይን ኮርሳት ክካየድ ይከኣል። ግን በጋባብ መስርዑ ዝሓዘ ፍረ ከኣ ከፍሪ ዝኽእል። እቲ መንእሰይ ከኣ በታ ዝረኽባ ዓቕሚ፣ ዋላ ቤት ትምህርቲ ተዘይረኸበ፣ ኩሉ ግዜ ግን ሽፉን ክኸውን የብሉን ኣተሓሳስብኡ። ኦንላይን ኣቲኻ ክትረኽቦ ትምህርቲ ትኽእል ኣሎ። ግን ናይ ምምራጽ ዓቕሚ ወይ ከኣ ሰብ ከማኽረካ ከኣ ይግባእ እዩ እምበር፣ እቲ ኦንላይን ዝኸይድ ወይ ኣብ ኢንተርኔት ዝኸይድ ትምህርትታት እውን ኩሉ ልክዕን ዓጋብን ኣይኮነን። ሕጂ ክርእዮ ከለኹ ኣነ ካብ ዝተፈላለየ ክፋላት፣ ዋላ ካብ ኣፍሪቃ እውን ዝፍኖ ኣሎ ናይ ቮካል ትምህርቲ ገለ ተባሂሉ፣ ዋላ ካብ ኤሮጳ፣ ካብ ኣሜሪካ፣ ብዙሕ ካብኡ ጋዕ ገልጠም እዩ። ንዓኻ ዘጥፍኣካ እምበር ዘልምዓካ ኣይኮነን። ናብ ገንዘብ ዘተኮረ፣ ገሊኡ ኸኣ ብሽም ክገብሮ ኣለኒ ኢሉ ከፊቱ ዝገብሮ፣ ኣብዚ ቀረባ ግዜ ዝረኣኽዎ ግጉይ ዝኾነ ኣመሃህራ ስርዓት ኣሎ። ሕጂ ኣብ ክንዲ ንዓኻ ዝሕግዘካ፣ ሒዙካ ከዕንወካ ይኽእል እዩ። ስለዚ ጥንቃቐ የድልዮ እዩ እቲ ድምጺ ናይ ወዲ ሰብ ብሕልፊ። እቲ ናተይ እዩ ልክዕ ኣይኮንኩን ዝብል ዘለኹ። ኣነ ዝሰርሖ፣ ኦፍ ኮርስ፣ ብተኣማንነት ዝዛረበሉ እየ። ናተይ ሞያ ኸኣ ስለ ዝኾነ፣ ክሕተተሉ እውን ዝኽእል ስለ ዝኾነ፣ ከም ሓኪም ማለት እዩ። ሓደ ሓኪም፣ ሓደ ሕሙም መጺእዎ፣ ኦፕሬሽን እንዳገበሮ ከሎ ብናቱ ጉድለት እንድሕር ኣብ ኢዱ ዓሪፉ ተሓታትነት ኣለዎ። ከምኡ ኸኣ ተሓታትነት ኣለና። ኣነ ጎረሮ ተባላሽየ ማለት እዩ። ከምኡ ዘይብሎም ግን ክህልዉ ስለ ዝኽእሉ ጥንቃቐ ዘድልዮ እዩ። ግን በዚ ተጀሚሩ ዘሎ ሲ ክኽየድ ከኣል እዩ በሃላይ እየ ኣነ፣ ክሳዕ ድኾነ ድኸውን። ብሕልፊ እዛ ሕጂ ጀሚርናያ ዘለና፣ ከዋኽብቲ ጽባሕ ትብል ዘላ ወይ ካልእ ሽም እውን ክህልዋ ክእል ኸውን። እታ ቁም ነገራ ግን እንታይ እያ? ተውህቦ ኣብ መንእሰያት ዘሎ ከመይ ጌርካ ትረኽቦ እሞ ከም ዝደፍኡ፣ መስመሮም ሒዞም ከም ዝኸዱ ከኣ ትደፍኦም፣ ኣብቲ ሓዲድ ተእትዎም፣ ብስነ ስርዓትን በጋባብን ከኣ ከመይ ገይሮም ከም ዝቕጽልዎ ክኣልይዎ ከም ዘለዎም፣ ድሕሪኡ፣ ስራሕ ከኣ ቀጻሊ ክኸውን ማለት እዩ። ሕጂ ኩሉ ግዜ እቲ ዝሰራሕካዮ ስራሕ 100 ካብ 100 ዕዉት ኢኻ እንተ ደኣ ኢልካ፣ ኣይትዓብን ኢኻ ከም ሰብ እውን። ኩሉ ግዜ ጽባሕሲ ከመይ ገይረ ዝያዳ እሰርሕ፣ ከመይ ገይረ ካብቲ ዝነበረ ዝያዳ ብዝበለጸ ክሰርሕ እኽእል። ስለዚ ሽንግርዋ ኣብ 2007 ክጅመር ከሎ ምስ ብዙሕ ሃጓፋት ኢና ጀሚርናዮ። ብዙሕ ዝጎድለና ነገራት ነይሩ፣ ግን ጀሚርና ስናና ነኺስና ከኣ ከም ዝኸይድ ተገይሩ፣ ሰብ ከኣ ኣብኡ እንዳፈረየ፣ ብዙሓት መንእሰያት ከኣ ፈርዮም እዮም ኣብኡ። ብዙሕ ሰብ ከኣ ተማሂሩ እዩ። ስለዚ፣ እቲ ሙዚቃ ወይ እቲ ናይ ደርፊ ጥራሕ ዝነበረ ናብ ትልሂት ከይዱ፣ ደሓር ናብ መሳርሒ ሙዚቃ ከይዱ፣ እቲ ሙዚቀኛ ጥራሕ ከኣ ኣይኮነን ክመሃር ዘለዎ፣ እቲ ተዓዛባይ ከኣ ክፈልጥ ኣለዎ፣ እንታይ እዩ ከስተማቕር ዘለዎ። ስለምንታይ? ኣነ እቲ ህዝቢ እንተ ደኣ ዘየለ፣ እቲ ዝሰምዓኒ ኣብ ዝሃለ ሃልዩ፣ እንተ ደኣ ተዓዛቢ ዘይብለይ፣ ክሰምዓኒ ዝደሊ ፓብሊክ እንድሕር ዘይብለይ፣ ትርጉም የብሉን ኣነ ከም ሙዚቀኛ። ስለዚ ብኸምኡ ኣዋሪዶም እዮም ዝሰጉዎ። ኣብ ዓድና ከምኡታት ኣይተራእየን። ብዝኾነ ግን እቲ ኣብ ሽንግርዋ ዝፈረየ መንእሰይ በቲ ዓቕምና ብዙሕ እዩ። ኣብ ካልእ ዓውድታት እውን ኣነ ዘይጠቐስክዎ፣ ኣነ ዘይተኻፈልኩሉ ካልኦት ክኢላታት በብወገኖም ዘፍረይዎ ስራሕ እውን ብዙሕ ፍርያት ኣሎ ብዓድና። ብሕጂ እውን ዝፈሪ ነገራት ኣሎ። ኣብታ ናተይ ንእሽተይ ነገር ክዛረብ ተኾይነ ኸኣ፣ ብዙሓት መንእሰያት ዝፈረዩ ኣለዉ፣ ብሕጂ እውን ክፈርዩ ዝኽእሉ ኣለዉ ብዙሓት። ስለዚ ብሃንቀውታ ይጽበዮ ኣነ እቲ ምዕባለታት ብኹሉ ኩርናዓት ማለት እዩ። ሙዚቃ ብተደጋጋሚ ከይከውን እምበር፣ ኩሉ ሰብ ከምኡ እዩ ዝብል። ኣብቲ ዓውዲ ዘሎ ሙዚቃ ህይወት እዩ ንዓይ። ሙዚቃ፣ ብዘይ ሙዚቃ ከመይ ኢለ ክነብር ገለ፣ ግን ናተይ ሞያ፣ ናተይ መነባብሮ ንሱ እዩ። እቲ ዝብለካ ኸኣ፣ ኣነ ዝቐሰምክዎ ነገር ንኻልኦት ከኣ ሂበ ዓወት ክርኢ ከለኹ ኸኣ ባህታ ፈጥረለይ። ንኽነብር ከኣ ደፋፍኣኒ ማለት እዩ። ስቲል ከኣ ዋላ ሕጂ ፊንላንድ ቀይረ እውን፣ ነቲ ሞያ ብዕቱብ እየ ዝሕዞ። እቱ ምስ በልኩ ፊንላንድ መጀመርያ ክገብሮ ዝጀመርኩ ልምምድ መለማመዲ ቦታ ረኺበ ነብሰይ ከማዕብል ምጅማር እዩ፣ ቅድሚ ስራሕን ገለን ምእታው። ስለዚ መዓልቲ እንተ ግዜ ረኺበ፣ ቦታ ተረኺበ፣ ዕድል 2 ሰዓት፣ ተነውሐ 3 ሰዓት ናይ ቮካል ትምህርቲ፣ ልምምድ እንዳገበርኩ፣ እንዳገበርኩ፣ ኣብ ውሽጢ 6 ወርሒ ሕጂ ምርኢታት ትህብ ኣለኹ። እቲ ድምፂ ናተይ ኣይወደቐን እውን፣ ግን ኣብ ጽቡቕ ኩነታት ከም ድይብ ገይረዮ። ስለዚ፣ እቲ ህይወተይ እሱ እዩ። ፐርፎርም እንዳገበርኩ ማለት ኣብ መድረኽ ወፅኤ እቲ ናተይ ክእለት ናብ ህዝቢ እንዳቕረብኩ ንነብሰይ ክብ ምባል ካብ መዓልቲ ናብ መዓልቲ፣ ኣብቲ ዓውዲ ከዓ ንመንእሰያት ምምሃር፣ ሓደሽቲ ነባራት ንፉዓት ሙዚቀኛታት ምፍራይ በቲ ዓቕመይ ማለት እዩ። እዚ እቲ ህይወት ኩሉ ግዜ ደቀይ ከምኡ ኣብ ሙዚቃ ክትኣትዋ ኣለክን ንዕነው ገለ ደይኮነ፣ ግን እቲ መንጸፍ እንጽፈሎ። ኣብቲ ፋሚሊ ናትና ከምኡ እዩ። ኣብቲ ዝዓበኹሉ ከባቢ ከምኡ እዩ። ኩሉ ግዜ ሙዚቃ ከምኡ እዩ ጸኒሑ ክህሉ እዩ ከዓ ክሳዕ ድመውት። ሰብ ከዓ ነባሪ ኣይኮነን። ክመውት ከሎ ከዓ እቲ ሙዚቃ ከዓ ምስኡ ተቐቢሩ ይመውት ማለት እዩ። ህያው ኮይኑ ከዓ ነብር። ናይ ሽንግርዋ ጠጠው እንድያ ኢላ ሽንግርዋ። ኣብ 2019 እዚ ናይ ኮሮና ምስ መጸ ንኹሉ ዓለም ዘልመሰ ኩነታት ንሽንግርዋ እውን ኣራኺቡላ እዩ። ሽዑ ጠጠው ኢላ እምበር፣ ሽዑ ጀሚርናዮ ዝነበርና ተበግሶ ካብ ዓመት ናብ ዓመት እንዳዓበየ እዩ ከይዱ። ጽቡቕ መኸደት ነይራ። ሕጂ እውን ተስፋ ገብር፣ ኣነ ሃሉ ኣይሃሉ፣ እታ መደብ ክትቅጽል እንድያ። ብጽቡቕ ጀሚራ ካብቲ ዝነበረቶ ከዓ ዝያዳ ዓብያ ክትከይድ እያ ዝብል ኣረኣእያ ኣለኒ። ኣብዚ መስርሕ ናይ ሽንግርዋ ግን ብዙሕ ነገር እዩ ሓሊፉ። ካብቲ መጀመርያ ሕጂ መዓት መስሓቕ ነይሩ፣ መዓት ቁም ነገር ነይሩ፣ ሰርፕራይዝ ወይ ከዓ ከምዚ ኣገራሚ ነገር ድመጸካ ነይሩ ከም ዳኛ። ኩሉ ሲ ኣብቲ መድረኽ ክፍጠር ስለ ዝነበረ። ኣብ ገሊኡ ሕጂ እንታይ ይግበር? ኣቐዲምካ ትቐድሖ። ንዓና እውን ከምኡ ዝብል ብዙሕ ርእይቶ። ኣቐዲምኩም ደይትመንይዎም፣ እንታይ ገበርዎ? ሓደ ከምዚ ይመጽእ፣ ሓደ ከምዚ ይመጽእ። ኣቐዲምኩም መምይዎም። ደሓር እቲ ጽቡቕ ትብልዎ ናብ ህዝቢ ተቕርብዎ እዮም ዝብሉና ነይሮም። ከምኡ እንተጌርና ደኣ እሞ ቤሎ እቲ መስሓቕን ገለን መሳጥነት። ሓደ ካብ ጽቡቕ ነገር ናይ ሽንግርዋ እሱ እዩ ነይሩ። ሰብ ዝዘናጋዕ። ማዕረ ማዕሪኡ ኸኣ ገለ ትምህርቲ ቀስም። ሕጂ ኣብዚ ክገልጾ ዝኽእል፣ ሕጂ እዚ ምስ መጻኹ ኣብ ኤርትራ ብዙሕ ኢንተርኔት ኣይጥቀምን እየ ነይረ። ኣብዚ ምስ መጻኹ ግን ክሪኦ ከለኹ ይውላዕ እዩ ናይ ሽንግርዋ ናይ ካብ 2007 ጀመረ። ቦሎኽ ኢሉ መጽእ። ይስሕቕ ኣነ ሕጂ ከም ተዓዛባይ ክሪኦ ከለኹ። ኣብ ገሊኡ ይግረም፣ ኣብ ገሊኡ ኣታ ከምዚ ነይሩ ድዩ ይብል። ሕጂ ብዙሕ እዩ ክጥቀስ ዝከኣል፣ ግን ልዕሊ ኩሎም ግን ሰብ ኣብ ዝረኸበኒ ንዓይ ዘልዕለለይ ናይ ምስጋና እዩ። ዓጅበኒ ኢላ ዝደረፈት። መስለኒ ሕጂ ኣብ ኖርወይ እያ ዘላ ከምቲ ዝሓተትኩላ። ድሕር ትሪኣ ኣላ ኣብዚኣ። ካባና ንላዕሊ ንሳ እያ ፌመስ። ፍልጥቲ ኮይና። ስለምንታይ እያ ተዳልያ ድያ ከምኡ መጺኣ ገለ፣ ሕጂ እውን ኣነ ዝፈልጦ የብለይን፣ ግን ክረኽበኪ እየ፣ ክሓተኪ እየ ኣብዚ እዋን እዚ፣ ዕላል ክህልወና እዩ ምሳኺ። እታ ምስጢር ሰ ከተውጽለይ ኣለኪ። ንሳ ሓንቲ ካብተን ዝጥቀሳ እያ። ካልኦት ከኣ ኣብቲ ሓያላት ከኣ ዝተተኮሱ ደረፍቲ ኣለዉ። ብኹሉ መልክዓት እዩ። ስለዚ ሲ ክትመጽእ እያ ሽንግርዋ መሊሳ ብዝሓሸን ብዝማዕበለን።